እንታይ ከማርፀካ? እሺ። ካብ KFC እና ማክዶናልድ ናብ መን እዩ ትጥዕም ትደሊ? ኣነ KFC ተትልጥዕም እየ ልብል ሕዚ። እወ። እወ። ሕዚ ዝኾነ ሰብ ላብ ዝኾነ ጣሻ ጠፊኡ ገለ ነይሩስ ዝኾነ ቃል የግኒ እቲ ክብል ተሎስ ጥልቕ ኢሉ ኣጋ ክወፅእ ተሎስ ና ቺክን እግሪ ኮይኑ ይወፅእ። እሺ። ተርዲካ እዞም ሰባት ከይዶም ካብኡ ይበልዕዋ እዛ ቺክን ማለት እዩ። እሺ። ካብኡ ዋዕታ እዩ ካብ ና ሰብ ስጋ ድዩ ይስራሕ ኣሎ እዚ እንትን ልብል ስጋታት ተልዒሉ ነይሩ ና KFC። 1 hour later. ናይ ምግቢ ኣድናቒ ነይ ኣፍቃሪ ነይ። ያ። እቶም ብስኻ በልዓ። ወይ ልዕቶ ኣለኹ የረኸና ተዓርከይ። ቁም ነገር። በእውነት? ድዕራይ በዓል ወይ ወኸ ይበልዐኒ ቆሪፀ ይብለኒ። መጨረሻ ዋጋ ኣብዚ ተፃሒፉ እዩ። እሺ። ናይዚኣ ዋጋ ግምት ብትክክል ተገሚትካ ዝኾነ ቁፅሪ ክህበካ እሞ ካብኡ ብላዕሊ ካብኡ ብትሕቲ ኢልካ ተገሚትካ ያው ኣነ ክኸፍሎ እየ። ካብኡ ብታሕቲ ተገሚትካ ግን ንስኻ ክትከፍሎ እየ። እዚ ሕጊ እዩ። መጫወቲ ሕጊ እዩ። ክብልዐለይ፣ ክብልዐለይ። ሰላም ሰላም ደቂ ዓበይቲ፣ እዚ ናይ ናቲ ዩቱብ ቻናል እዩ። ሎማዓንቲ ምስ መን ኢና? ኤሞን ፌክ። ኤሞን ፌክ ይልሃል ማይ ብራዘር። ኣብ ዋና ማእኸል ከተማ ዱባይ ዴራ ኢና እኒና። ዴራ። ኣሜሪካዮ ዱባይ። ዱባይ መጀመርያ። ደስ ይበለኝ። ኣብ መቐለ ተገናና ለመጀመርያ ግዜ። እወ፣ ኣብ ዱባይ ተገናና ምስ ናቲ ኣብ ዱባይ ኢና ተገናና። ብሽም ኢና ንፋለጥ ነይርና። ብስርሑ ብጣዕሚ ለኽብሮ ቆልዓ እዩ። ናቲና ኣብ ዱባይ ተጋንና እኒኤና። ያው ብጣዕሚ ብዙሓት ደስ ደስ ዝብሉ ቦታታት እኒአው። ሓሪፍ ኤክስፐሪንስ ኢላ ኣየለ። እወ። ናቲ እኳ ቅድሚ ሕጂ ይፈልጣ ነይሩ እዩ ዱባይ። ኣነ ግን ንመጀመርያ ግዜ መፅኤና። ሓሪፍ ታይም ንሓልፍ ኣለና ኢና። ብጣዕሚ ዝገርም። ያ። ንመጀመርያ ግዜ ኢና ተፋሊጥና፣ ግን ደሞ ብጣዕሚ ሓሪፍ ቆልዓ። ደስ በሃሊ። ያ፣ ሪሊ ማለት እዩ። ብጣዕሚ። Subscribe Natiti on YouTube. Subscribe to Natiti on YouTube. Natiti, subscribe. ደቂ ዓበይቲ፣ ሎማዓንቲ ምስ ኤሞን ፌክ ኢና እኒና ማለት እዩ። ብቐዳማይ ምስ ዓወቾ ሪኢኻዮ ትኾን ኢኻ ዝሰራሕናዮ ና ጃፓን ና ና ጃፓን ሱሺ ኣብሊዕኻዮ። ሱሺ ኣብሊዕና። ኣዚርና እዩ ዘዋይ። ቃል ኮ ክሻብ ያ ቃል ኮ ናህንዱ እኳ ተመችኒ ገለ ኢሉ ነይሩ። ግን ና ጃፓን ዝበላዕናዮ ንእሽተይ ና ዋጋ እዩ እምበይ ና ምግቢ ችግር እኮ ኣይነበሮን። እና ሎማዓንቲ ለላ ምስ ኤሞን ማለት እዩ። እንታይ ከማርፀካ? እሺ። ካብ KFC እና ማክዶናልድ ናብ መን እዩ ትጥዕም ትደሊ? ኣነ KFC ተትጥዕም እየ ልብል ሕዚ። እወ። እወ። ብኸመይ? KFC ኣይ። ብስሩ ብምንታይ መሪፅካዮ እኳ ኣለለ ስለ KFC ትፈልጦ ነገር እስቲ ንእሽተይ ሼር ገራ። በርግጥ፣ KFC ብ1930 ብቆፃፅራ ፈረንጂ፣ ቱ ክሬተር ከም ዝተልዓለና፣ እወ። ኣይ ቲንክ ኣብ 1940ታት ኣከባቢ ለለ ያ። ዝግኝት ጀሚሩስ ዝግኝት 40ታት፣ እወ። 1940ታት ኣግንየዎ ጥዑም ዝኾነ ና ቺክን ግኝትና። ያ። ድሕሪኡ፣ ሓሪፍ ላኾነ ከስተመር ከግኒ ተሎ ፅቡቕ ላኾነ ከይዱ ዝለለኒ ፍልጠት እዚኣ ጥራሕ እያ። ግን እወ። ኣብዚ ቀረባ ግዜ ብናሰብ ስጋ ዝተሰርሐ ፕሮሞሽን ግን ናይ መን? ና KFC። ሪሊ? ና KFC፣ ያ። ሕዚ ዝኾነ ሰብ ላብ ዝኾነ ጣሻ ጠፊኡ ገለ ነይሩስ ዝኾነ ቃል የግኒ እቲ ክብል ተሎስ ጥልቕ ኢሉ ኣጋ ክወፅእ ተሎስ ና ቺክን እግሪ ኮይኑ ይወፅእ። እሺ። ተርዲካ እዞም ሰባት ከይዶም ካብኡ ይበልዕዋ እዛ ቺክን ማለት እዩ። እሺ። ካብኡ ዋዕታ እዩ ካብ ና ሰብ ስጋ ድዩ ይስራሕ ኣሎ እዚ እንትን ልብል ስጋታት ተልዒሉ ነይሩ ና KFC። እወ። ብዝታት እንትን ይብል ነይሩ። ቅድሚ ምጥዓመይ ብዙሓት እንትን ንሪእሉ እዩ። ግን እወ። ብጣዕሚ ደስ ዝብለኒ ነገር እንታይ መሲልካ ኣብ ሙሉእ ዓለም ተበፃሕነት ዘለዎ ብጣዕሚ። ምሉእ ኢትዮጵያ። ያ፣ ቺክን ኢና ንጥዕም ሎማዓንቲ ና KFC ማለት እዩ። ብቺክን እዩ ዝፍለጥ። ያ። ደቂ ዓበይቲ ና KFC ድሕረ ታሪኩ ማለት እዩ ብጣዕሚ እዩ ዝገርም። ሞቲቬት እዩ። ካልእ በተለይ ኣብ ናይ ቢዝነስ ዓለም ክኣቱ ዝደሊ ሰብ እቲ እዚ ናይ በዓል KFC ታሪክ ዝፈጠሮ ሰብ ማለት እዩ። 1000 ግዜ ካብ ስራሕ ተባሪሩ እዩ። 1000 ግዜ? 1000 ግዜ ማለት እዩ ካብ ስራሕ ተባሪሩ። ካብ መጨረሻ እዩ ተሳኺዑሉ በቃ ህይወት። በቃ KFC ዝበሃል ታሪክ ኣብ ዓለም ብጣዕሚ ፍሉጥ፣ ኣሜሪካዊ እዩ ዝወዲ። ብጣዕሚ ፍሉጥ ዝኾነ ናይ ቺክን እንትን እዩ። ምግቢ እዩ፣ ካምፓኒ እዩ። እና KFC ብጣዕሚ ዝገርም ታሪኩ እንታይ ድዩ? ኢቭን ሰበይቱ ማለት እዩ ካብ 1000 ብላዕሊ ካብ ምብራሩ ዝተልዓለ ማለት እዩ ፈቲሓቶ እያ። ብጣዕሚ ይሕዝን። ዋይ KFC ሓወይ። KFC ስሙ ድዩ? KFC ስሙ ይኾነ። KFC ማለት Kentucky Fried Chicken እዩ ዝበሃል ሓፅር ከሎ ማለት እዩ። ሃርላንድ ሳንደርሰን እዩ ዝበሃል እዚ በዓል ታሪኩ። እሱ ብህይወት የለይ፣ ግን እዚ ካምፓኒ ሸይጥዎ እዩ ሞይቱ። ድሕሪኡ ግን በቃ ብጣዕሚ ሓሪፍ ዝኾነ ተበፃሕነት እኒአዎ። ኣብ ዓለም ብጣዕሚ ፍሉጥ ዝበሃል ናይ ቺክን ካምፓኒ እዩ KFC። ሎማዓንቲ ምስ ኤሞን ሓወይ ኮይንና ቴስት ንገብሮ ኢና ማለት እዩ። ኣመይ እኒኦ እዚ። ንቕፅላ። ክበልዕ ደልየ። ጓጓ። ያ። እና ኣብ ዱባይ ኢና እኒና ምስ ኤሞን ሓሪፍ ዝኾነ ግዜ ክህልየና እዩ። ካልኦት ቦታታት ለብሓደ ንርኢ ንኾንና ማይ ብራዘር። ያ። ይመቸና። እዚ ቀጥታ ናበይ? KFC። ናብ ኮነሬል ድሓር ናብ ኮነሬል። ማይ ብራዘር ኤሞን። ወድኖ። መጀመርያ ሃመይ ሪኢኻዮ? እዞም ሳይሎ ልኻ እዚኦም እዮም ባይ ዘ ወይ። ኮነሬል። ኮነሬል ያ። እዚኦም እዮም እዞም ኮነሬል ያ። እዚኦም እዮም 1000 ግዜ ተባረሩ ካብ ስራሕ። ዶልኻ ያ። ሰበይቶም ሓዲጋቶም ህንደይ መከራ ረአዩ። መጨረሻኦም ግን ዓለም ሙሉእ ተፈላጢ ኮይኑ ያው KFC ኢልና እኳ ሰንሕና ብሽም ደረጃ ፈሊጥናዮ። ቴስት ንክንገብሮ መፂና እኒና ማለት ኢና። ሃመይ ኣቀራርቡ ገለ ሃመይ ሪኢኻዮ? ደስ ይብል። ሞር ፒር እዩ። ኣነ ንገርመካ ዋላ ኣብ ትግራይ ኮይነ ሕዚ ፍራይድ ቺክን ምብላዕ ብጣዕሚ እዩ ደስ ዝብለኒ። ያ። ካብ ሮስትድ ቺክን ቀፂሉ ንዓነ መብዛሕትኡ ግዜ ፍራይድ ቺክን እዩ። ኦኬ። ካብኡ ግን ወዲ ትሪኦ ዘለኻ ግን ሞር ፒር እዩ። ካዚ ቺክን እዚ ብጣዕሚ ፒር ዝኾነ ቺክን እዩ እና ብዓይንኻ ትሪኦ ዘለኻ ደስ በሃሊ። ሞር ትበልዖ ዘለኻ ለሎ ፌን ስለለ ፌን ስለለ ሓደ ኢና ማለት እዩ። ያ። በዚ ከስተመር ሰርቪስ ብጣዕሚ እዩ ዝገርም። ቶሎ 5 ደቂቃ፣ 2 ደቂቃ ለስ ያባብል። ወዲያው ኣዝዝኻስ ወዲያው ኣትቀቢሎም እዮም ትምልኻ። ኣዋ። ካብ ንዓድና ይኾነ መቸም ኣታ የለይ ድዩ ገለ? እወ፣ ሃምዚ ጣቕዒት፣ ጣቕዒት ገለ የለይ። ኦኬ። ኮምፒተር ኢኻ ታዕታዕ ተብላ፣ ወዲያው ትእዝዝ፣ እዚ ትደልዮ ነገር ኣብኡ ይመጾም፣ ወዲያው የቐብሉኻ ማለት እዩ። ያ። እቲ ሲስተም ብጣዕሚ ኩሉ ግዜ ምስ ደነቐኒ እዩ፣ ባይ ዘ ወይ። ናብ ደገ ኩሉ ግዜ ምስ ወጻእኩ ብጣዕሚ ካብ ዝገርሙኒ ነገራት ሓደ ነገር እንታይ ድዩ? ኤቭሪ ነገር ሲስተም እዩ። ያ። ሰብ ጫጫ ገለስ የብሉ። ዝኾነ ነገር ሕዝስ ባቡር ስሪሓ ኢኻ። ያ። በቃ ካርድኻ ትቆርጽ፣ ከምዚ መሊኡ እባ ገለ የለይ ምናምን ኢዝሊ። የለ። ብጣዕሚ በቃ ብቐሊል መንገዲ ኤቭሪ ነገር እና ብጣዕሚ ናይ ደገ ኤክስፔሪንሳት ካብ ዝገርሙኒ ነገራት ሓደ እሱ እዩ። ኤቭሪ ነገር ምስ ሰብ ኮኔክት ትገብረሉ ነገር የለ። ሕዚ ዘለማ ናብ እንትን ይኸዱ ኣሎ፣ ናብ AI እናኸደ ገለ። AI ሽፍት ይገብር ኣሎ፣ ሽፍት ያ። ይገብር ኣሎ። ሰብ የድሊ ይብሎ። መጨረሻ ናታ ይክኾን እንዳይ። ኣነ ሕዚ ዓይነይ ኣብዚ ምግቢ ጥራሕ እዩ እኒኦ፣ ብጣዕሚ ዝገርመካ። ያ፣ ያ። ምልስ ላበልኹ ናብዚ እየ ዝርኢ ኣለኹ። ያ፣ ያ፣ እና በቃ እስቲ መጀመርያ ቴስት ገሩ፣ ባኻ ከይጀመር እስቲ። እስኪ ዓበይቲ ባርክ እስቲ። ቺፕ ፎቶ እያ። ከመይ ጣዕሙ? ብጣዕሚ መራ ሓንቲ። ናይ ምግቢ ኣድናቒ ኣፍቃርና እዩ። ያ። ብጣዕሚ ጥዑም። ኣንደኛ። ቺክን፣ ንዓድና ቺክን፣ በቃ እዚ ቅድሚ ሕዚ ጥዕመ እዩ ኢልካ ትሓስቦ ቺክን እና ነቲ ቴስት ትገብሮ ከለኻ ከመይ ዓይነት እዩ? ሕዚ ፒር እዩ። እቲ ታይሚንግ ናበሳስሎ ገለ ደስ ይብለካ። እወ። እዚ ሓደ ሓደ ገዛ እኮ እዚ ኮምፔር ንገብር። ንኣብነት ኣብ ትግራይ እኒኦ ፕሮሞሽን ዋላ ኣይኹን ምስጋና ሆቴል ሕዚ ኣብ ትግራይ ካብቶም ጽቡቕ ፍራይድ ቺክን ዝበልዐሎም ገዛታት ሓደ እዩ እና ግን ሞር ምስ ታይሚንግ ገለ ለለ ግን ጽቡቕ እዚ ደስ በሃሊ። ሓሪፍ ብጣዕሚ። ናይ ሓበሻ ደርሆ፣ ናይ ሓበሻ ደርሆ ይመስል። ያ፣ ብጣዕሚ ጥዑም። ብላዕ፣ ብደንቢ ጌርካ ጥዑም እዩ። ኣነ ለተስት ገብረ እየ። መጨረሻ ግን ተኛትና ምስለካ ይሞን። ኣብዚኣ እኒኣ ናይ ተመልከትለ እዚኣ ረእይዋ። መጨረሻ ዋጋ ኣብዚ ተጻሒፉ እዩ። እሺ። ናይዚኣ ዋጋ ግምት ብትክክል ተገሚትካ ዝኾነ ቁፅሪ ክህበካ እሞ ካብኡ ብላዕሊ ካብኡ ብትሕቲ ኢልካ ተገሚትካ ያው ኣነ ክኸፍሎ እየ። ካብኡ ብትሕቲ ተገሚትካ ግን ስኻ ክትከፍሎ እየ። እዚ ሕጊ እዩ። ናይ ጨዋታ ሕጊ እዩ። መጫወቲ ሕጊ እዮም፣ እያ። መጫወቲ ሕጊ፣ ሃ? ወዲያው። ስማዕማዕ። ስማዕማዕ ሕጊ። ሃ፣ ሙሉእ ዓለም። እቶም ተስፋ በልዓ። በልዕ ተለኹ የረኸና ተዓርከይ። ቁም ነገር። በእውነት? ብዕራይ በዓል ወይ ወኸ በልዐኒ ቆሪፀ ይብለኒ። ኤሞን። ወድና። ወድና ዓኺ፣ ኤሞን ካብ ዱባይ። ካብ ማእኸል KFC ዱባይ። ኤሞን የዱባይ ቀበል። ቀብራራ። ቀብራራ። እና ንገርም ነይሩ። ባየ በወክል ባኻ ኣሜሪካዮ። ብጣዕሚ እዩ ጥዑም። ሞር ክበልዖ ከለኹ እንታይ ነይሩ መሰለካ? ሳልቲ እዩ፣ በተለይ ብዙሕ ምሳይ ዝኸድ ይኾነይ፣ በሊዐ እየ ዳ እምበር፣ ኩላሊት ስለ ዘለኒ መሰለኒ። ብጣዕሚ ጨው ብዙሕ እዩ፣ ሓቂ ንምንጋር። ሳልቲ ብጣዕሚ ጨው እኒኦ፣ እሳ ክትስተኻኸል እኒኦ፣ ኣላ ኮነሬል ሃርላንድ። ሆርላንድ። ነቶም ተወከልቲ፣ ነቶም ተወከልቲ ዋላ ነይሮም ኢና። ግን ብጣዕሚ እዩ ጥዑም። ምኽንያቱ እቲ ቺክን ባዕሉ ብጣዕሚ እዩ ጽሩይ። ተረዲእካ? ያ። ቱ ፍራይድ ቱ ብላዕሊ ዝግበር፣ ኣይ ቲንክ እንተ ስፓይሲ ነገር እኒኦ ወይ በርገር? ስፓይሲ ነገር እኒኦ። ያ። ኢቭን ቱ ላዕሊ ዝግበር ቱ ፍራይድ ነገር ለለ ፒር እዩ። ጽሩይ፣ ንጹህ ነገር እዩ። ኢቭን ቺፕስ ለለ ልክዕ ከምዚ ዓድና ሰን ቺፕስ ዝበሃል ለቃጽል ነገር ሴን ስለሎ ብጣዕሚ እየ ዝፈቱ። ከምኡ እዩ ነይሩ እዚ ቺፕስ ለ። ያ። ጀነራሊ በጠቃላይ ክንደይ ሬት ይውኻዮ ክንደይ? ይበል ውራይ። 9። 9። ብጣዕሚ ዝገርም። እና ብጣዕሚ ሓሪፍ እዩ። ያ። በተለይ ቺፕስ ሓሪፍ እዩ። ቺፕስ ቤስት እዩ። ዋላ እዚ ቺክን ባዕሉ ብጣዕሚ ሓሪፍ እዩ። ያ። ደቂ ዓበይቲ ምስኡ እሞን ዝነበረ እና ፃንሒት ያው ሕዚ ለ ይቕፅል ኣሎ እዩ። ግን ኣብ መጨረሻ ሓንቲ ጨዋታ እኒኣትና እያ። ናይ ዋጋ ግምት ማለት እዩ። ያ። ናይዛ ዋጋ ግምት። ምስ በፅሐ ደንጊፁ። እሺ፣ መን ይሕተካ? ካብ 25 ድርሃም ብላዕሊ ዶ? ካብ 25 ድርሃም ታሕቲ? መቸም እዚ ኩላይ ውራይ፣ እዚ ኩላይ ደርሆ ካብ 25 ድርሃም ታሕቲ እኮ ኣይኮን። ኣይኮን። 20 ባ፣ ካብ 20 ንላዕሊ ኣነ። 25 ደካ። እሺ፣ ካብ 25 ንላዕሊ ተኾይኑ ኣነ ችግር የብሉን። እርግጠኛ ኢኻ? መዓርኪ። ሕሰበሉ። ክንደይ ይመጽእ ኣሎ? 25 ድርሃም፣ ኣርባዓይ? ሓሙሽተ። 1100። ልዕሊ 25። ኣነ። ቁም ነገር። በእውነት። ዱባይ ነን ኢና ብሮ። እና ሓንቲ እዚኣ ክንደይ እያ ትሸየጥ? ሓንቲ እንትን እኮ እያ። 1 ሳንቲም። ችግር የለውም። በል። እርግጠኛ ኢኻ? ያ። ደጊምካ ሕሰበሉ ብራዘር። ታዲያ ኮንተ ደቂ ሓኒኻ ታዲያ ችግር የለውም። ሒሳብ ያው ኣብዚኣ እኒኣ ደቂ ዓበይቲ ረእይዋ። እንታይ ኸልኻዮ እሞን? ትሕቲ 25 ተኾይኑ ኣነ ክኸፍላ እየ። ልዕሊ እንተመፀ እስኻ ክትከፍላ። ብደንቢ ሕሰበሉ። የርእዮም ኣለኹ እየ ብደንቢ ሕሰበሉ። 25 ተኾይኑ ይሕሸኒ። ያ ደቂ ዓበይቲ ረእይዋ። ክንደይ እኒኣ? 50 ድርሃም እያ ትህብ። 50? ተሮጠ እንዳርጋ። 50 ድርሃም እያ ተበሊዕና ሎማዓንቲ። ዋይ፣ 50? ብቀደማይ ዓውቾ ሰሪሕለይ ነይሩ፣ 6700 ከፊሉ ና ጃፓን ምግቢ። ደጊምካያ እስኻ ዶ ሎማዓንቲ ብሮ? ሕሰቦ እሞ ቤተሰብ ክጋብዘካ ኢሎም 50 ድርሃም ክጎዘኒ ዘለስ እዚ። ና ቻይና ቪዛ እኮ እዩ። ከቢድ። ብባቡር ሰሙን ሙሉእ፣ ሰሙን ሙሉእስ ብባቡር ማለት እዩ። ናብ ሲቲ ሞል እየ ንቀሳቀሰሉ እዚ። ተምሒርና ኢና ቤተሰብ። ናይ ኢሞን ፌክ ፋሚሊ ዕልል በሉለይ ኮሜንት። ዕልል፣ ዕልል በሉ። ዕልል፣ ዕልል ኢልኩም ፃሕፉ ኮሜንት። ሰሚዑ ከዋርድካ። ብቻ ባዕለይ ከበር ክገብሮ ኢና ሎማዓንቲ። ማለት ችግር የብሉን። ዋ፣ ኣነ ከፍል እየ ባዕለይ። ካሜራ እዩ። ካሜራ እዩ። እና ደቂ ዓበይቲ፣ ሎማዓንቲ ምስ ኤሞን ቴክ ዝነበረና ናይ KFC ቺክን ቴስት ምግባር፣ ሓደ ሓሪፍ ዝኾነ ግዜ ነይሩ። ያው መጨረሻ ላይ ኣኽፊልኒ 50 ድርሃም ብዓድና እንደይኮን ደብሮ 2200። 2200 ኢና ልዕና ለዛ ኣርባዕተ እግሪ ማለት እዩ። ዋ፣ ጽቡቕ እዩ። ግን ብጣዕሚ ሓሪፍ እዩ። ኣንኤክስፔክትድ ዋጋ። ያው ብዙሕ ዝጎደየ ይኾነ ደቂ ዓበይቲ ምሳና ጽንሑ። ካልኦት ቪዲዮታት ከም ዘለና ንመጸኩም ኢና። ሰብስክራይብ ግበሩ ሎም እስቲ። ንገሩ እስቲ። ደስ በሃሊ ፕሮግራም እዩ ዝመጽእ እዩ ናብቲ ያው በተለይ ከምዚ ከማይ ትስዕሩ ተለኹም ለለ ድርብ ደስታ እዩ ደስ ይብል ፕሮግራም። ላይክ፣ ሼር፣ ሰብስክራይብ ላገበርኩም ኣብ ጎኒ ኩኑ። ሓሪፍ ሓሪፍ ፕሮግራማት ሒዙ ክመጽእ እዩ። ናይ ጋለ ማክዶናልድ ኸይድና ንሰርሐልኩም ኢና። እወ፣ ንሰርሕ ኢና። ንበላዕና፣ እወ። ንሰርሕ። ችግር የለን። ንሰርሕ ኢና፣ ያ። ላይክ፣ ሼር፣ ሰብስክራይብ ገበሩ። ጽቡቕ ቪድዮ ሒዘልኩም መጽእ። ጥራሕ ንብላዕ እንዶ ሰብስክራይብ ገበሩ። ንመቸም ደቂ ዓበይቲ። Subscribe Natiti on YouTube. Subscribe to Natiti on YouTube. ናቲቲ subscribe.